ክቡራት ተኸታተልቲ ሰላም ማልቲ ሚድያ፣ ሕጂ ኣብ ባር ሰማይነሽ ኢና ዘለና። ባር ሰማይነሽ ክብድ ዝበለ ዛንታ ፊዳይን ዝነበረት፣ ብብዙሕ ክሳይ ፍጻሜታት ዝፈጸመት ጅግና እያ። ዝያዳ ምስ የማነ ወዳ ተራኺብና ብዛዕባ ሰማይነሽ ወላዲቱ ከዕልለና እዩ። የማነ፣ እንኳዕ ብሰላም ተራኸብና። ሕጂ ስፍሕ ዝበለ ናይ ሰማይነሽ ዝያዳ ብወረ ወረ እንዲና ንሰምዖ ነይርና። ኣስፊሕኻ ንስኻ ከተዕልለና ናይ ሰማይነሽ ጅግንነት፣ ናይ ሰማይነሽ ዛንታ፣ ኩሉ እቲ ዝፈጸመቶ ክሳይ ክሳብ እቲ መዓልቲ መስዋእታ ኣስፍሕ ኣቢልካ ከተዕልለና ኢና መጺናካ የማነ። እዋ፣ እንታይ እዩ፣ ኣነ ኣብቲ ሰዓቲ ወዲ 13 14 ዓመት እየ ዝኸውን። እቲ ናይ ገረ ኣምላኽ ዘይፈልጦ ሰብ የለን። ብፍላይ ኣብዚ ጎዳይፍ ኩልና ብዙሕ ግፍዕታት፣ ብዙሕ ሰብ ዝቐተለ። ገረ ኣምላኽ ምስ ጸላእ ኮይኑ ህዝቢ ዘባሳብስ ዝነበረ ማለት ድዩ? ኣብዚ መዋእሉ ዝቕመጥ ነይሩ ቅድሚኡ። ድሓር ኣብዚ ናይ ሓይሊ ኣየር ኣብኡ ፈለኛሞ ምስ በዓል ኣቦይ ኣብርሃም ሃፍተ ምስኡ ሰርሕ ነይሩ ኣብዚ ፈለኛሞ። ካብኡ ምስቶም ናይ ወታደራት ኣብቲ ናቶም ክስታይ ኣትዩ። ሕጂ ምስኦም እዞም ኣለዎ ምስኡ ደድሕሪኡ ዝኸዱ ሽጓጉጥ ሒዞም ቢሎም። መጀመርያ ኣብዛ ኣብርሃም ሃፍተ ብዚኣ ገዙ ብዛ ቅድሚ ገዛና ኣብርሃም ሃፍተ እንዳ ፈለኛሞ እዚኣ ብዛ ፊትና እዩ። ቅድሚያ ቅድሚ እዚ ናብዚ ምቕታሉ እቲ ገረ ኣምላኽ መጀመርያ ንዑ ብዛ ባራኽ በረት እዛ ባርዓ ድኹላ ትበሃል ኣላ። ኣብኣ ጸዊዑ ኣብኣ እዩ ናይ ኣብርሃም ሃፍተ ዝቐትሎ። ብድሕሪኣ ጸኒሑ ኣያ እስቲፋኖስ በሃል ኣሎ፣ እስቲፋኖስ ተኸስተ በዚኣ ኣብዛ ኣፍ ደገና እዩ ቀቲልዎ። ናይ ሸዓ ወፂና በዚኣ ክንሸሎ ኣደይ ከማን ነፀላ ኣስታይ ገይራትዎ። ኣያ እስቲፋኖስ ተኸስተ በሃል ማለት እዩ። ጸኒሑ ብድሕሪኣ ኣብ መንጎ እዚኣ ይውጋእ ንሱ። ስሒቶሞ ከዱ ብዛ ባርዓ ድኳላ ንዝገረ ኣምላኽ። ፊዳይን እንድዮም ስሒቶሞ ከይዶም? ተሃሪሙ እዩ። በዚኣ ኣትዩ፣ በዚኣ እዚኣ ወፂኣ ኣናእሽቱና ተኣኪብና ንሪኦ ነርና። ኣሚም ድሒኑ፣ ምስ ደሓነ ክንደይ ሰባት እዩ ቀቲሉ ሽዑ ብድሕሪኡ። መጨረሻ ናብዚኣ መፅእ፣ እታ ናይ መጨረሻ ተቐትለላ ማለት እዩ። እዚኣ መፂኡ። ተወጊኡ ከሎ ድዩ ናብዚኣ ቦታ እዚኣ መፂኡ? ሓውዩ፣ ሓውዩስ፣ ብሕክምና ወፂኡስ፣ ድሕሪኡ ክንደይ ሰብ እዩ ቀቲሉ፣ ክንደይ ሰብ ዘይዝክሮም ኣለዉ። ኣነ ዝያዳ ዝዝክሮም ናይ ኣብርሃም ሃፍተን ናይ እስቲፋኖስ ተኸስተን። እዛ እስቲፋኖስ ኣብዚኣ እዩ ሞይቱ፣ ብዛ ካንሸሎና እዩ ሞይቱ። እዛ ንገዝኡ እንዳኸደ፣ እዛ እንዳ ኣምታቲስ እያ ገዝኡ፣ ኣብኦም ቀቲሎሞ። ድሕሪያ ናብዚኣ ክመጽእ፣ ሓውዩ ወፂኡ ማለት እዩ። መጸ ኣብዚኣ ሰንበት እያ ነይራ። ኣብዚኣ ኣነ ምስ ኣደይ ለኣኸ ሕግዛ ነይረ ኣብዚኣ። ምስ መጸ ምስ ሳልሳይ ርእሱ ኣብዚኣ ኮፍ ኢሉ ማለት እዩ ኣብዚኣ። ሕጂ ኣደይ ንሱ ትከዳዕ። ዋ። ሕጂ ቅድሚያ ንዓና እስፋኖስ ምስ ተቐትለ ሰሪቖምና እዮም። ንሕና ተኣሲርና ሓዲርና ምስ ኣደይ ነዚ ገዛ ምስ ሰረቑና መደቀሲና ገጀረት ቀይርና። ገጀረት ንእሽተይ ማለት እዩ። ምስ ኩሉ ንብረትና እዮም ሰሪቖሞ። ካብኣ በል ንስኻ ገዛ ኺድ ትብለኒ። ንሱ ምስ መጸ ንስኻ ንገዛ ኺድ፣ እታ መንገዲ ምስ በጻሕኻ ግን ደውለለይ ትብለኒ። ኣብ ሓደ ቦታ ትልእኸኒ፣ ተላኢኸ ብታ እንዳ ጓል ሃለቃ መዓሾ ዋናኣ ነይራ ሽዑ ሞተት ቀደም እዩ። ኣብኣ ኾንካ ደውለለይ ትብለኒ እንዳ ጓል ሃለቃ፣ ገዛና ኸዓ ኣብታ ናይ ገጀረት ንእሽተይ ብታ ብራኸ። ኣብኣ ክድውለላ እንዳተዘራረብኩ ከሎ ምስታ ሰራሕተኛ ተኹሲ ስማዕ፣ እታ ቴሌፎን መልእኽቲ ከይተሰማማዕና፣ ከይተዘራረብና ትዕጾ፣ ኣነ ንገዛ ይኸይድ። ድሕሪኡ ኣብ ገዛ ምስ ከዱ ዓባይ ደዕበየትን ኣደይ፣ እሞ ተኹሲ ሰሚዕና፣ እንታይ ደኣ እዩ? እዛ ቆልዓ እምበር ደንጉያ ገለ ትብል፣ ነደይ ማለት እዩ። ሕጂ ተብተብ ተብተብ እንዳበለት ገዛ ደድሕሪኣ ንገዛ ስሒታ ንያላ በጺሓ። እታ እንዳ ኢዛ እንዳ ኖራ ክትጥወ ትግባእ ብደይ ልባ ሃዲማ እያ ትወጽእ ዘላ። ካብኡ ጥራይ እግራ ጫማ ኣይነበራን። ሰብ ምስ ረኣያ፣ "እንታይ ትገብሪ ኣለኻ? ጫማ የብልክን?" ኣይ ገዛ እንደ ስሒት እዮ። ንገዛ እንዳኸደት ከላ ደድሕሪኣ እታ ሓደ ሞታ ልቃ ትበሃል ነይሩ፣ ብዚ ናይ ሓምሻይ መደበር፣ ሽዑ ብዚ ነይሩ ሓምሻይ መደበር። ድሕሪኣ ንገዛና መጹ። ኣደይ ጓል ሓራስ እያ፣ ሽዑ ተጠሚቓ ዝቐረባ ግዜ 2004 ሞይታ እታ ሓፍተይ። 3 ወርሒ፣ 4 ወርሒ ተገበረት። ተገደፍዋ ኢላ ቆልዓ ሓዚላ ንኤክስፖ፣ ምለስዎ እቲ ቆልዓ ገዛ ኣብጽሕዋ ኢሎም። ካብኣ ነታ ቆልዓ ገዲፋታ መጺኦም ረኪቦም ናታ ቆልዓ ንኤክስፖ ሒዞም ኣትዮም ማለት እዩ። ኣብዚኣ እሱ ራብዓይ ርእሱ ተቐቲሉ። ገረ ኣምላኽ። እቲኦም ገረ ኣምላኽ ትከዳዕ። እቲኦም ሓደ ተለኪሙ እዩ እቲ ወታደር። ጥርሙዝ ገይሩ ውስታ ክገብሮም ወስ ምስ በለ እዮም ንዑ ቀቲሎሞ። ተለኪሞም እምበር ቀንዲ ንዑ እዮም ደልዮም መጺኦም ነይሮም። ዳርጋ እቶም ክልተ ተለኪሞም እዮም። ሓደ ኸኣ ነይሩ ብርሃነ ድዩ ገለ ዝብሎ። እቲ ኩሉ ሰብ ዘቐትል ዝነበረ ገረ ኣምላክ ከዳዕሲ ልክዕ ኣብዛ ንሪኣ ዘለና ቦታ እዚኣ ኣብዚኣ እዩ ተቐቲሉ። ኣብዚኣ እዩ ተቐቲሉ። ሕጂ እታ ሰራሕተኛ ኸኣ ትእሰር ማለት እዩ ምስ ኣደይ። ሕጂ እታ ሰራሕተኛ እንታይ ትብል? ኣብኡ ሪፖርት ዝሃበቶም ማለት እዩ። ገረ ኣምላኽ ምስ መጸ ጸዊዓቶም። ደዊላ ኣብ ቴሌፎን ጌራ ጸዊዓቶም። ንወዳ ሃዲማቶ ኢላ ንዓይ። ነቶም ክሳይ ነቶም ገረ ኣምላኽ ዝቐትሉ ኸኣ እሳ ጸዊዓቶ። እዛ እታ ሪፖርት ትባ ንዓ ኣብ ክልተ ቅነ ውጽዋ። ንዓ ኣብ ክልተ ቅነ ውጽዮማ ክልተ ወርሒ ኣደይ ትመላለስ። መጨረሻ እታ ክልተ ወርሒ ጌራ ኣብታ ኤክስፖ እታ ስልጣንያን እታ ቤርሙስ ንእሽተይ ወረቐትን ኣነ ደሓን ኣለኹ፣ ሰላም ኣለኹ፣ ትሻቐለ። ዝኾነ ነገር ግን ክጽሕፈልኪ መልእኽቲ ክሰደልኪ ኢላታ። ድሕሪኣ ንጽባሒታ ተኸደት፣ ቦታ የላን ቀይራ ኢሎማ። ብኸምዚ ደይ ብዙሕ ከማን ኣብቲ ማርያም ግብላ ተባሂሉ ገለ ዋላ ሰልዲ ክሪኣ ተለመነት፣ ገለ ተለመነ፣ ኖ ተቐይራ ብልዋ፣ ገለ ብልዋ። ድሕሪ ሓሙሽተ ዓመት እዮም ንሕና ድሓር ነጊሮምና ማለት ከም ተረሺና እምበር ኣብ ክልተ ወርሒ ተረሺና። ሓሙሽተ ወርሒ። ኣብ ክልተ ወርሒ ተረሺነን ግን እቲ መርዚ ድሕሪ ሓሙሽተ ዓመት ነጊሮምኹም ማለት እዩ ከም ዝተረሸነ። ምስ መጸ ናይ ሰብ ጥርዓን ኮይዱ እዩ ምስ በለዎ ንገርዎም ኢሉ እታ ተጠቂዓ ማለት እዩ። ናይ ኩለን ትሽዓተ ደቂ ኣንስትዮ 300 ገለን ዝከረን መቸም እንዳ ትሽዓተ ረሸኑ። ትሽዓተ ነጌርና ሓዘን ይግበሩ ግደፎም ተባሂሉ እዛ ካልኣይ ቀብሪ ጌርና ማለት እዩ። ንሓሙሽተ ዓመት ከ ስቑልኩም ከሎ ከ ተብጽሑለን ነርኩም ኣለዋ እንዳበልኩም? ኣደይ እያ ተብጽሓ ነይራ ንዓይ። ኣደይ የህዲማሃኒ ኣብዚ ዝግብ ኣነ ጠፊኤ ወደይ ከይጠፍእሲ ኣጥፊኤ እቲ ቆልዓ ኣጥፊእዮ ኣውጽዮ ካብዚ ትብላ ማለት እዩ። ኣነ ንዝግብ እኸይድ። ኣብኣ ሽዱሽተ ወርሒ ምስ ጸናሕኩ ኣኮይ ካብ ኣዲስ ኣበባ ዓባይ መኪና እዩ ድሕዝ ነይሩ። ምስ መጸ ኣበይ ኣሎ እቲ ቆልዓ? ሓብተይ ጠፊኣስ እቲ ቆልዓ ክጠፍእ ኣምጽዎ ኣዲስ ኣበባ ሒዘ ይኸይድ እየ። እዚኣ ጌርና ዓባይ በዚ ኮለኛ ገይሩ ኣዲስ ኣበባ ሒዙኒ ኸይዱ ማለት እዩ። እታ ናይ ካልኣይ ቀብሪ እየ መጺአ፣ እታ ናይ ሓዘን ናይ ኣደይ ድሕሪ ኣርባዕተ ዓመት ማለት እዩ። እዚ ኩሉ ሓሙሽተ ዓመት ኣደይ ግን ኣይቀበጸትን። ምስ ንባዕታ ማርያም ግቢ ኣሎ ብልዋ፣ ገለ ሓንሳእ ኣዲስ ኣበባ ኸይዳ ብልዋ። ምስኡ ኸኣ ወርቃ ሸይጣ ገለ ሸይጣ ጉቦ እንዳሃበት እያ ነቶም ወታደራት ገለ ሓበሬታ ተሃብዋ። ልዕል ኣቢሎም እዮም። ብርሻዓ እታ ክልተ ወርሒ ሞይተን እንከለዋ፣ ተረሺነን እንከለዋ ሲ ኣለዋ እንዳበሉ እዮም ዝቕበሉ ነይሮም ገንዘብ። ድሕሪ ኣብ 80 ማለት እዩ፣ ዳርጋ ኣርባዕተ ዓመትን ገለን ኮይኑ፣ 80 ሻዕ ነጊሮምና ማለት እዩ። እዩ ነብሲ ወከፍ ኤሪትራዊ ከምኡ እዩ። የማነ፣ ዝገበርካልና ምትሕብባር ኣዚና ነመስግን። እኔልና ነዚ ዕድል እዚ ዝሃብኩምና ከማን ብዙሕ ግዜ ይሓስብ እየ ኣነ ሲ እቲ ናይ ኣደይ ስታይ ዘይተገልጸ ኩሉ ግዜ ይብል ነይረ፣ ዋላ ኣብ ጋዜጣ ወጹ እንዲ ናይ ኩሉ መዓልቲ ወጹ ኹን እንዳበልና እታ መዓልቲ ኣኺላ ነዛ ቃለ መጠይቕ ዝገበርኩኒ ብጣዕሚ የመስግነኩም፣ የቐንየልና። ክቡራት ተኸታተልቲ ሰላም ማልቲ ሚድያ፣ ምስ ኣቶ የማነ ኢና ክነዕልል ጸኒሕና፣ ወደን ነደይ ሰማይነሽ፣ ሕጂ ኸኣ ምስ ጓለን ንግስቲ። ንግስቲ ሓብተይ፣ ዝያዳ እኮ የማነ ኣስፊሑ ነጊሩና እዩ። ምናልባት ንእሽተይ ነይርኪ ትኾኒ ሽዑ፣ ግን ገለ እቲ ትዝክርዮ ገለ ከተዕልልና፣ እቲ ዝነበረ ሽግር ስቓይ፣ ብዛዕባ ኣደይ ሰማይነሽ ዝነበረን ኣበርክቶ ቁሩብ ከተዕልልና። እሺ፣ የቐንየልና። ብመጀመርያ ኣብዚ መጺእኹም ነዚ ናይዚ ገዛ ታሪኽ ፈሊጥኩም ተንቲንኩም ከተዘራርቡና ምጻኹም ክብረት ሃበልና። ኣነ እኳ ንእሽተይ ነይረ ብዙሕ ኣይዝከረንን እዩ። ግን ከምቲ ዓባይና ትብለና ተዕለና ዝነበረት፣ ከምቲ ኣብዚ ገዛ ዝፈልጥዎ ታሪኽ ዝዛረብዎ፣ ገረ ኣምላኽ ዝበሃል ጃሱስ ከም ዝነበረ፣ ኣዴና እውን ውድብቲ ከም ዝነበረት፣ ሽዑ ኣብዚ እሱ ምስ ተቐተለ ኣብ ናጋ መዓስ ዓመተ ምህረት ኣቢሉ ኮንኮ ብዙሕ ኣይዝክሮን እየ። እሱ ምስ ተቐተለ ኣብዚ ኣዴና ኣብ ኤክስፖ ተኣሲራ፣ ድሕሪ ብዙሕ፣ ድሕሪ ቁሩብ ግዜ ተረሸነት ተርድኣኒ። ሓራስ ጓል ሰለስተ ወርሒ ህፃን ገዲፋ እያ ጠፊኣ። ምንኣሰይ እያ ነይራ፣ ሓምሻይ ዙርያ ተሰዊኣ፣ እሳ እውን ሓደ ቆልዓ ወሊዳ ሓራስ እያ ነይራ። ኣደይ ክትብል ከላ ስጋዕ ኣብዚኣ ፈልጣ። ብድሕሪኡ ፈልጦም ጓል ሓሙሽተ ዓመት ገለ ጓል ኣርባዕተ ዓመት ነይረ ኸውን። ክንደይ ነይርኪ? ኣርባዕተ ሓሙሽተ ዓመት? ጓል ኣርባዕተ፣ ጓል ሓሙሽተ ዓመት ነይረ። ብስም ሰላም ማልቲ ሚድያ ነመስግን። የቐንየልና። ሚካኤል ሓወይ። እዋ፣ እዋ። ኣዚኻ፣ ኣዚኻ፣ ኣዚኻ እንዲኻ ትተሓባበረና ዘለኻ። እዋ። ሕጂ ኸማን ምስጋናይ ብሽም ሰላም ማልቲ ሚድያ፣ ብሽም ተዓዘብትን ኣዝየ ዘመስግነካ። እዋ፣ እዋ። ብዛዕባ ናይዛ ባር ሰማይነሽ እዚኦም ስድራ ክገልጹልና ዝጸንሑ ገለ ናትካ ተዘክሮታት ከ እንታይ ኣሎ? እወ፣ ኣነ ኣደይ ኣብዚ ቦታ፣ ኣደይ እውን ባዕላ ኣብዚ እንድያ ዓብያ። ሕጂ ኣደይ ታሪኽ ኣብ ምትሕልላፍ ናይዚ ቦታ ጽቡቕ ኣበርክቶ እዩ ነይርዋ። ሕጂ እዚ ገዛ ባር ሰማይነሽ እዩ ዝበሃል፣ ካብ ቀደሙ ዝፍለጥ። ሕጂ እዚ ገረ ኣምላኽ ዝበሃል ኣብዚ ቦታ እዚ፣ ብዕላል ዝፈልጦም ኣቶ እስቲፋኖስ ተኸስተ፣ ኣቶ ኣብርሃም ሃብተ፣ ፍሉጣት ክቡራት ዝኾኑ ሰባት ኣብዚ ቦታ ከምዚ ኢሉስ ቆጸራ እናገበረ ዝቐትል ነይሩ ክትብለኒ ከላ ኣነ ይገርመኒ ነይሩ። ምኽንያቱ ኣብቲ ቁሩብ ዝገበ ብለካ ነይሩ። ኣደይ በዓል ክስቶ ከምዚ፣ ሰማይነሽ ከምዚ ከምዚ ብሰንኪ ገረ ኣምላኽ እዩ ገለ ክትብለኒ ከላ፣ ዋ፣ እቲ ዝነበረ መንእሰይ ስቕ ድዩ ዝብል? ሓሙሽተ ሽዱሽተ ኮይኖም ኣጸልሚቶም ክቐትልዎ ዘይክእሉ? ኣይኮነን። ሽዑ ንበረኻ እዩ ዝኸይድ ነይሩ እቲ ሰብ፣ ከመይ ጌርካ ክትቀትሎ ትብለኒ ነይራ። ሕጂ ናይ ሰማይነሽ፣ ናይ ኣብርሃም ሃብተ፣ ናይ እስቲፋኖስ ተኸስተ ምስ ኣዕለለትኒ፣ እንተኾይኑ እቲ ሰብ ከምዚ ኢለ ሕማቕ፣ ዳሕራይ ክርድኣን ጀሚሩ። ከምዚ ሕጂ ዘሎ ደፋር እውን ኣይኮነን ክኸውን ይኽእል፣ ነብሱ ከውፅእ ወይ ከዓ ብኻልእ ሕነ ክፈድዮ ዝኽእል ዝብል ክሳይ ገይረ። ድሕሪኡ እቲ ዕላል፣ እዚ ኣቶ ኣብርሃም ሃብተ ኣብ ኣፍ ደጊኦም ከም ተቐትሉ፣ ኣቶ እስቲፋኖስ ተኸስተ ከዓ ንገዝኡ ክኸይድ በዚኣ ከም ተቐትለ፣ እዘን ስእሊ እዚአን ኣብ ዓይነይ ተሳኢለን ይነብራ ነይረን። ንባዕሉ እቲ ገረ ኣምላኽ ዝበሃል ከዳዕ ድማ ኣብዚኣ ከዓ ብፈዳይን ህዝባዊ ግንባር ከም ዝተቐትለ ታሪኽ ይፈልጥ። መጨረሻ ስን ኣብ ነብሱ እውን እቲ ምርሻ ናብ ነብሱ መፂዋ። ዋ፣ ዋ፣ ሓሳቡ ከምኡ እንድዩ። ዝያዳ ከዓኒ ሰማይነሽን ደቃን ከዓኒ ብፍቕርን ብስምምዕን ብስኒትን ኮይኖም ከዓኒ ዝወለደ ወላ ሓንቲ ከሲሩ ይከስርን እዩ። ዳርጋ ህልውቲ ገይረ ኮይና እያ ትነብር። ደቃ ብስምምዕ ኮይኖም እቲ ትካል፣ እቲ ሰማይነሽ ዝገደፈቶ ጻዕሪ እሳቶም ቀጺሎም ከዓኒ ብፍቕርን ስምምዕን ይነብሩ። ናይዚ ድኳን ዕላል እውን ኣለና። ኣዋ፣ እዛ ትርእይዋ ዘለኹም እዚኣ ድኳን እያ ነይራ። እዚኣ ኸዓ መደቀሲት ናይ ኤልሳ እያ ነይራ። ኤልሳ ማለት ከዓኒ ኣብ ህዝባዊ ግንባር ሓፋሽ ውድባት ኮይና ዓቢ ኣበርክቶ ትፍጽም ከም ዝነበረት፣ እዚ እውን ካብ ታሪኽ ስድራ ቤታት እየ ዝፈልጦ። ሕጂ ኤልሳ እዚኣ ድኳና፣ እዚኣ መደቀሲታ እያ ነይራ። ካብዚ ቦታ እዚ ተወሲዳ ድማ ብጸላኢ ተረሺና፣ ኣብ ሞባእ ናጽነት ዓቢ ኣበርክቶ ዝገበረት ዜጋ እያ። ብዝያዳ ድማ እዛ ድኳን እዚኣ ኣብ ቅያ 18 ደቃይቕ መጽሓፍ ኤልሳ ትብል ኣብታ ዘላ ስእሊ ነዛ ገዛ እዚኣ ትውክል። ኣብዚ መንበሪኣ ነይሩ፣ ኣብዚኣ ነይራ ምሳና መተዓቢትና፣ ብጸላኢ ኸዓ ተረሺና ማለት እዩ። ኣብቲ ቅያ 18 ደቃይቕ፣ ኣብ 18 ደቃይቕ፣ ኤልሳን እታ ድኳን ትብል ዘላን እዚኣ እታ ድኳና ነይራ። ያ፣ ምሽ። ካብዛ ቦታ እዚኣ ኸዓ ተወሲዳ። ሕጂ ንሕና ንኣሽቱ ኢና ነርና። ንኣሽቱና ቆልዑ ክወስድዋ ኸዓ ይዝከረና። ኣነ ካብዚ ቦታ እዚ ደቂ 10፣ 11 ዓመት ነርና ሽዑ። ካብዚ ኢዳ ኣሲሮም ክወስድዋ ከለዉ ይዝከረና። ድሕሪኡ፣ ድሕሪ ቁሩብ ግዜ ተረሺና ማለት እዩ፣ ዋና ናይዛ ገዛ እዚኣ። ሕራይ እምበኣር፣ ከምዚ ክንገልጾ ዝጸናሕና ኣቐዲምና ባር ሰማይነሽ፣ ካብቲ ብጸላኢ ዝተገብረ ግፍዒ ናቱ ተወሳኺ ኣብ ባር ሰማይነሽ ክንገልጾ ጸኒሕና። ተወሳኺ ናይዚ ድማ ኣቶ ኣብርሃም ሃብተ ዝበሃሉ ክቡር ናይዚ ገዛውቲ ዝነበሩ፣ ግዳይ ናይ ገረ ኣምላኽ ከም ዝነበሩ ከዓኒ እዚ ታሪኽ የዘንትዎ። ብዙሕ ሰብ እዩ ወዲእሞ፣ እዚ ገረ ኣምላኽ ትብሎሲ ኣብዚ ጎዳይፍ ብዙሕ ሰብ ኣቕቲሉ እዩ። ሕጂ ኣቶ ኣብርሃም ሃብተ ኣብ መወዳእቱ እቲ ሰብ ኣብዚኣ ዝቐተለ እስቲፋኖስ ተኸስተ ንገዝኡ እንዳኸደ፣ እዚ ብታሪኽ ናይ ኣደይ ዝፈልጦ። ብዝያዳ ድማ ኣቶ ኣብርሃም ሃብተ ኣብዚኣ ትሪኣ ዘለኻ ባር ዓዲ ኳላ እያ ትበሃል። ኣብዛ ኣፍ ደገ እዛ ባር እዚኣ ባር ኣኽበረት እያ ትበሃል። ሕጂ ባር ዓዲ ኳላ ትበሃል። ቀደም ባር ኣኽበረት እያ ነይራ። እያ ትበሃል ነይራ። ኣብዛ ቦታ እዚኣ ከዓኒ ኣቶ ኣብርሃም ብኽብሪ ወዲቖም ኣብዛ ኣፍ ደገ እዚኣ። ሚካኤል፣ እዚ ገረ ኣምላኽ ኤሪትራዊ ዲኻ ነይሩ ዋላ? እወ፣ ኤርትራዊ እዩ። ኤርትራዊ እዩ። እንታይ ድዩ ክረክብ ደኣ እሞ ንደቂ ዓዱ የቕትል ነይሩ? ገለ እኮ፣ ምሳሌ እኮ እቲ መንነት ክበሃል ከሎ እኮ፣ ኤርትራዊ ዘይኮነስ ኤርትራውነት ዘይምህላው። ሓደ ሰብ እኮ ንመንነቱ ብትኽክል ከተግብር ድሕር ኮይኑ ኤርትራውነት ምህላው እዩ ደኣ እምበር ዜግነት ምህላው ኣይኮነን። ብትኽክል። ብዝያዳ ኣነ ኣብዚ ቦታ ዓብየ፣ ካብቲ ዝፈልጦ ታሪኽ ካብ ኣደየ ዝረኽቦ ነይረ እዚ ታሪኻ እዚ። ሕጂ እዚ ቦታ እዚ ብዙሓት ሰማእታት፣ ብዙሓት ጀጋኑ ዝፈረይሉ፣ ኣብ ምምጻእ ናጽነትን ስጋብ ልኡላውነት ሃገር ኣብ ምኽባር ድማ ከምቲ ነፍሲ ወከፍ ቦታ ዓቢ ኣበርክቶ ዝገበረ ገዛውቲ እዩ። ካብኡ ብኸፊል ክገልጾ ካብቲ ዝፈልጦ ዝሰማዕክዎ ካብ ስድራይ ካብ ዕላል ገለገለ ከዓኒ፣ መሓሪ ገረንስዕ ዑቕባ ይበሃል። መታዕቢትና ይሱ እሱ ንባዕሉ ኣባል ህዝባዊ ግንባር ኣባል ሰራዊት ኮይኑ፣ ግቡኡ ዝፈጸመ፣ ቅድሚኡ ሓሙሽተ ኣሕዋቱ ድማ ኣብ ምምጻእ ናጽነት መስዋእቲ ዝተኸፍሉ ብምዃኖም ገለ ነዚ ገዛውቲ ይውክሉ ኢልና፣ እንዳ መንክር እውን ዝበሃል ኣለዉ፣ እንዳ ገብረ ህይወት ኣስመላሽ። ዋላ ነብሲ ወከፍ ገዛ ዝግብኦ ናቱ ታሪኽ እንተ ኣለዎ እንድዩ፣ ግን እዚኦም ይውክሉ ኢልና ኢለ ከም መተዓቢቲ ወይ ከም ኢልና ክነቕርቦም ክኢልና። ስለዚ ብዝያዳ መሓሪ ገረንስዕ ዑቕባይ ከዓ ክገልጾ ዕድል ክህብ። ክቡራት ተኸታተልቲ ሰላም ማልቲ ሚድያ፣ ከምዚ ሚካኤለ ክብሎ ዝጸንሐ እዩ። ኣብ ነፍሲ ወከፍሲ ዝኾነ ስዉእ ኣሎ። ዋላ ቀጥታ ሓዉ ኣይኹን፣ ዋላ ውላዱ ኣይኹን፣ ወዲ ሓዉ፣ ወዲ ሓትንኡ፣ ወዲ ሓወቦኡ፣ ኣብ ነፍሲ ወከፍ ገዛ ስዉእ ኣሎ። ስለዚ ከምዚ ሚካኤለ ክብሎ ዝጸንሐ፣ እዚኦም ይውክሉ ዝበልናዮም፣ እቲ ቁርብተይ ብዝሕ ዝበለ ክሳይ፣ ከም ኣጠቓላሊ ናይ ጎዳይፍ ዝተሰውኡ እሞኒ ይውክሉ እዮም ኢልና ነዘራርቦም ዘለና ሰባት ኢና ነዘራርብ ዘለና። መሓሪ፣ ብዛዕባ ኣሕዋትካ ናይዞም ሓሙሽተ ስዉኣት፣ ናይ ስድራኻ፣ እቲ ዘሕለፍኩሞ ህይወት ገለ ንተዓዘብቲ ሰላም ማልቲ ሚድያ ከተዕልለልና ኢልና ኢና። እወ፣ ብዝኾነ ኣንተ ወይ ወዲኻ ኢና ክቡር ሓው። ህዝቢ ኤርትራ ን30 ዓመት ክጋደል ከሎ ልዕሊ 65,000 ሰማእታት ከፊሉ ንትሽዓተ ብሄራት ጠርኒፉ 1991 ነጻነት ንህዝቢ ኤርትራ ረኪቡ። እዚ ኸኣ ናይ ትሽዓተ ብሄራት ፈልሲ ዝኾነ ህዝቢ ኤርትራ ጅግና ህዝቢ ናይ ሓደ ገዛ ኣይኮነ፣ ናይ ሓደ ገዛ ኣይኮነ፣ ናይ ሰለስተ ኣርባዕተ ስዉእ ኣይኮነ፣ ነፍሲ ገዛ ከፈተ ኣብ ኤርትራ ስዉእ ዘለዎ ገዛ እዩ። እዚ ኸኣ ንሕና ኤርትራውያን እዚ ሰዊእና፣ እዚ ጌርና፣ እዚ ጌርና ዘይንብል፣ እቲ መስዋእቲ እዚኣቶም እግዚኣብሔር ገዚሞም ኣብ መንግስተ ሰማያም እዮም። ኣነ ኸኣ ናይ ስድራይ ምልክት እንታይ ይመስል፣ ካብ 73 ሒዞም ኣነ ሕሳስ ልደ ናይ ገዛና እየ። 73 ተሰሊፎም ኣሕዋተይ ገሊኦም በብእዋኑ ኣኬን ሃገራዊ ነጻነት ሓሊፎም ኣለዉ። ኣነ እውን ቅድሚ ነጻነት ብዝዓቕመይ ከይደ ንበረኻ፣ ዝዓቕመይ ሜካናይዝ ተወዚዐ፣ ዝዓቕመይ ኣበርኪተ ኣለኹ። ኣብኡ ተጋዳላይ ኢኻ ነርካ መሓሪ? እወ፣ ሕጂ ኣነ መስገን ኣምላኽ ካብ ማህረምቲ እውን ብዙሕ ወፅኤ እየ። ዋላ ሜካናይዝ እውን ንዓብ ከምዚ ቅረብ ኢሎምኒ፣ ደሓን ደሓን ገለ ኢለዮም። ደሓን ኢለ ኣነ እውን ብዛዕባ ናተይ ኣይተዛረብኩም። ህዝቢ ኤርትራ ካባይ ንላዕሊ ጅግንነት ክንደይ ዝፈጸሙ ኤርትራውያን ስለ ዘለዉ፣ ደሓን ኢለ። ብዝኾነ ኣነ ግን ወፅኤ። ጅግናኻ ኩሉ ግዜ ብዛዕባ ነብሱ ስለ ዘይዛረብ፣ ሰብ ክዛረበሉ ጥራሕ እዩ ዝደሊ። እወ፣ ትኽክል። ሕጂ ኣነ እንታይ ማለት እየ? ኣነ ኣትየ ኣብ 1993 ተመርዔ፣ ኩሎም ክቡራት ስድራ ቤተይ፣ ገዛና እኳ ተዓጽዩ ጸኒሑ፣ ኣቦና ኣደና ኣይጸንሑን። ኣብዚ መርዒ እውን ቤተሰበይ መቕረበይ፣ ይመስገን ኣምላኽ። ሕጂ ከምዚ ኮይነ በሸሞንተ ውሉድ በፂሐ፣ ነቶም ውሉደይ ከማን እቶም ኣወዳት በቶም ሰማእታት መዘክርታ ተባሂሉ ሽሞም ኣውፅኤሎም ማለት እዩ። ፅቡቅ ጌርካ። ተተኪኦም እዮም እሞ ኣሕዋትካ? ተተኪኦም። ሕጂ ኣነ ኣብዚ ጎዳይፍ ዓደይ፣ እዚ ጎዳይፍ ዝበሃል ዓዲ ከዓ ክልተ መጋቢ ጎደና ብሎኮ መንደፈራ ደቂ ምሓረና ስለ ዘለዎ ናይ ክልተ ዞባ ናይ ደቡብ ብምሉኡ ዝኾ በዓል ወልደኪኤል ኣብርሃ ዝኣቱ ነበረ፣ በዓል ኣሸጓጉጥን ገለን ገለን ፈዳይ ምስ ዓል ወዲ ቡላ ብሉኡ ጎዳይፍ ይውድ ሕባእ ነይሩ። ንኣብነት ኣብ 1993 ሓደ ኤርትራዊ ዜጋ ሸጓጉጥ ብምሉኡ ዝዕደል ነበር ናይቶም ዋህዮታት ኣብዚ ማእከል ኣስመራ ዝነበሩ ኣብ ትሕቲ ጉድጉዶ ተሓቢኡ ሸጓጉጥ እንከሎ ኣብ ኢሰባ ምስቶም ኢሰባ ጸሚዱ ንዚ ኩሉ ዝሪኦ ነበረ ሸጓጉጥ ስጋዕ እንዳ ዳዊት ግደ ዝበሃል ገዛ ከይዶም ፍሒሮም ፈዳኢ እዞም ዓፋን ንሰበይቱ ጥንስ ኮላ ሴትያ ዳዊት ግደ እውን ተኣሲራ ጥንስ ነፍሰ ጾር ኮላ ማርያም ግቢ ሓሪሳ እቲ ሸጓጉጥ ወሲዶሞ ነቲ እውን ባዕሎም ወሲዶም ነቲ ዝሓበሮም እውን ቀንጺሎሞ። ሕጂ ኣብ ጎዳይፍ ዘይሓለፈ መስተንክር የለን። ካብቲ ግዜ መንግስቲ ሃይለ ስላሴ ጥራሕ ነዚ ኤርፖርት እዚ ክሕዞ ክደሊ ከሎሲ ኤርትራውያን ኣብዚ ክልተ ሰባት ተሰዊኦም ኣቦይ ወላድየ ዘለዎ ሸውዓተ ሰባት ከዓ ተወጊኦም። ኣብ ሙሉእ ኣስመራ ኤርትራ እዛ እንዳ ጽላ ትበሃል ዘላ ናይ ስነ ኣእምሮ ሳሌራ ሕክምና በዓል ኣቦይ ኣብኡ ደቂሶም ነይሮም። ወላድየ ኣቦይ ሰለስተ መይቶም፣ ክልተ መይቶም፣ መሓሪ ርግቡ፣ ተኽላይ ቀሺ ገረታቴዎስ ዝበሃሉ ኣብዚ ሃወልቲ ኣለዎም ኣብዚ ቤተክርስትያን ኤዎስታቴዎስ። ንዖም ክቐብሩ ጎዳይፍ ከዓ ባንዴራ ኢትዮጵያ ረጊጾም ከዓ ጸሊም ባንዴራ ገይሮም ኣብዚ ኤዎስታቴዎስ ከፈላ ባህር ኣብኣ ቀቢሮሞም። እዚኦም ሰባባት ዓዲ እዮም፣ እዚኦም ጸሊም ባንዴራ ኢትዮጵያ ረጊጾም ተባሂሎም ተፈራሂ ዝነበረ ዓዲ እዚ ጎዳይፍ ነይሩ። ነዚ ኩሉ መሳሊ ናይ ገድሊ ከዓ በዓላ ደድመፀ፣ ብጸሎት ደድመፀ ከዓ በዚ ገይሩ ይሓልፍ ነይሩ። ሕጂ ዝመስል እቲ ታሪክ ከይነውሓና እምበር ናይ ህዝቢ ኤርትራ ታሪክ መደምደምታ የብሉን። ግን ሕፅር ኣቢለ ኣሕዋተይ፣ ክቡራት ኣሕዋተይ። ማዕረ ሓወይ ብጣዕሚ ነመስግነካ። ምኽንያቱ ናብ ውራይ እንዳኸድካ ኢና ብሓይሊ ደው ኣቢልና፣ ካብ ግዜኻ ሰሪቕና ኢና ደው ኣቢልናካ። ብጣዕሚ ነመስግን፣ ብጣዕሚ ነመስግን። የቐንየልና። ክቡራት ተኸታተልቲ ሰላም ማልቲሚድያ፣ ከምቲ ዝበልናኩም ጎዳይፍ ኣዝዩ ኣዝዩ ከቢድ ዛንታ፣ ብዙሕ ዛንታ ዘለዎ እዩ። ብሓንቲ መዓልቲ፣ ብሰለስተ መዓልቲ ወይ ብወርሒ እውን ዝውዳእ ኣይኮነን። ቁሩብተይ ንኣፍልጦ ክኸውን ኢልና ኢና ነትሕዘኩም ዘለና። መሓር ብጣዕሚ ነመስግነካ። ክብረት ይሃበልና። ዝሓርከ እወ። ተስፋይ መብራቱ ዝብሎ ኣብ ቃኘው ኣሎ። ሕጂ ተስፋይ ፋጎ ትብሎ ምሳይ ኣብ ሓንቲ ታንኪ ኣብ ዓዲ ሓኪን ዝብሎ ቦታ እግሪ ምኸል ወዲእና ዕለት 23 ኣብ ዓዲ ሓኪን ተሃሪምና። ክልተ ታንኪ ደሸግራ ነይረን ምስ ሃረምናየን ብጎኒ ፋጎት ገይሩ ሃሪምና። ክልተ ብኣ ሓቢሮም ብጾተይ ተስፋ ኣለም ሃብተ ብሎ ዓተ ከሌዛን ሻምናይ ዙርያ ቡምባ ድመልኣልና ተስፋ ሚካኤል ዝብሎ ወዲ ሰምበል። ኣነ ነዚ ጸጋይ መብራህቱ ውፅኤዮ ፋጎት ስለ ዝኾነ ግን ኣነ መስገን ኣምላኽ ብእግረይ ይኸይድ ኣለኹ። ጸጋይ መብራህቱ ግን በዘን ክልተ ማንካ እዚአን ቀርቂሩ እዩ ዝበልዕ እምበር ሓደ ኢዱ የላ ዘየለ ኣብታ ቃኘው ሎተሪ ሸይጣ ኣሎ ክትርእይዎ ትኽእሉ ኢኹም ማለት እየ። ጸጋይ መብራህቱ ጸጋይ ፋጎት እዮም ዝብልዎ ናይ ነገር ወታደር ጸጋይ ፋጎት እዮም ዝብልዎ። ኣነ ወፂአ ካብ ስልጥነ ግን ኣምላኽ ይብንስ ከምዚ ኢለ ብደወይ እውን ይኸይድ ኣለኹ። ንሓን ቁሩብ ስንክልና ኣጋጢምኒ ብኸምኡ ጣይሰ በዓል ወዲ ምሕፁን ኣብ 2004 ኣጣይሶምኒ ማለት እየ። እዛ ዓይነይ እዛ ቁሩብ ደሓን እያ። ሓንቲ እንቋዕ ሓባ መሻይፍ ኣይኮንኩም በርዛ እያ። ምዛቶም ተዋሳእቲ ክንከውን ነርና ብሩኻት ኣሕዋትና። እዚኣ ትመስል ይቕሬታ ከም ዝበልኩሞ ናይ ህዝቢ ኤርትራ መዓት ታሪኹ ናይዚ ዓዲ እዚ እውን መዓት ነገር ኣስታት ዝሓለፈ ግዜ ብነዊሕ ተትኸውን ኣይውዳእን። ኣነ ዓዲ ኣቦይ ኮይነ ዘይኮንኩሲ ነፍሲ ወከፍ ኤርትራ ታሪክ ዘይብላ ዓዲ ጎደቦ የላን። ግን ኣነ ኣብታ እተወለድኩላ ዓዲ ብዘጋጠመ እቲ ዝሰፍሐ ነይሩ ስጋዕ በዓል ራእሲ ወልደኪኤል ዝነበሩሉ ግዜ መዓት እዩ ነይሩ ናይ ታሪክ ዘሎ ኣይተጻሕፈን ማለት እየ። እሞ መሓሪ ሓወይ ብዛዕባ ናይዘን ኣርባዕተ ኣስማት ናይዘን ክስታይሲ ብኸመይ ኣስማተን ወፂኦን እቲ ማይ ዓይኒ፣ ገዛ እሞ፣ ዓዲ እሞ ገለ ቁሩብ መግለፂ ብዛዕባ እዘን ኣርባዕቲአን ዞባታት። እወ፣ ሕጂ እዚ እንታይ መሲልኩም? እዚ ማይ ዓይኒ ዝበሃል ነበረ፣ እዚ መዓት ፈልፋሊ ማይ እዩ ነይርዎ። ማይ ዓይኒ፣ ዓይኒ ማይ ተባሂሉ ማይ ዓይኒ ይበሃል እዚ ኤርያ እዚ። ጎዳይፍ ገደፍናሃ እያ ትበሃል። ኤዎስጣቴዎስ ከፌላ ባህር ምስ መፁ ካብ ትግራይ ረጊፆም ኣብዚኣ ምስ ኣዕረፉ እዛ ኣውሊዕ ዘላታ፣ ሕጂ በቲ ግእዝ ገደፍናሃ እዮም ኢሎማ፣ ጎዳይፍ ኣይኮነን። ሕጂ በዚኣ ገይሮም እንታይ ሽሙ ክገሹ ከለዉ፣ ንሸውዓተ ዲያቆናቶም ሒዞም እንዳኸዱ ከለዉ፣ ንሓደ በዓል ከፌላ ባህር፣ እወ። በዚኣ ኸዚ ሕጂ ካብቶም ዲያቆናት ነበሩ ምስኣቶም፣ ናይ እድሜና ይኸዱ ማለት እዩ። ኣንታ ወደይ፣ እታ መወፅ ሒዘያ ዝመጻኹ ስብትያ ገዲፈያ ኣለኹ። ተጸበቒላ ጸኒሓካ ግደፍ፣ ግደፍካ በቒላ ሒዝካ ምጻ ኢሎሞስ፣ እቲ ዲያቆን ተላኢኹ ዝመጸ ተቢሎም። ሕራይ ኢሎም፣ እዛ ዓዲ ሕጂ እንታይ ተባሂላ? በዛ ኣውሊዕ እዚኣ ገደፍና ትበሃል፣ ሕጂ ጎዳይፍ ትቐይር ማለት እዩ። ከምዚ ነርባዕ ኣስመራ ኳትሮ ንብላ። እዛ ማይ ዓይኒ ግን ብኸምኡ እያ። ገዛ ዓደሞ ትበሃል፣ ሕጂ ኣርባዕተ እንዳ ኣለና፣ ሓሙሽተ እንዳ ኣለና ጎዳይፍ። ባሕሪ ጋስፋ ገርግሽ፣ ገዛ ዓደሞ፣ ሓርያ፣ ሶቆር፣ ካሕሱ። ባሕሪ ጋስፋ ገርግሽ፣ ሓርያ፣ ካሕሱ፣ ሶቆር፣ ዓደሞ። እዚኦም ብሓሙሽተ ኣሕዋት ዝቖመት ዓዲ እያ። ሕጂ እታ ዞባ ኣጋጣሚ ናትካ እንዳ ስለ ዘለካ፣ እታ ገዛ ዓደሞ ትበሃል ሕጂ፣ በቲኣ ናይ ገዛ ዓደሞ በታ ሽም ገዛ ዓደሞ ትበሃል። እዚ ኩሉ እዚ ዳዕላይ ከዓ፣ እዚ ባሕሪ ጋስፋ ገርግሽ፣ ኣነ ሕጂ ካብኦም እየ፣ ገዛ ላዕላይ ይበሃል። ደንበ ዓቢ ይበሃል፣ እንዳ ላዕላይ ኣቦና ንዓና ማለት እዩ። ናይ ሓርያ ኣለዎም፣ ናይ ሶቆር ኣለዎም፣ ናይ ከንቲባ ካሕሱ እውን ኣሎ። ሕጂ እዚኦም ኩሎም ኣሕዋት እዮም፣ ሓንቲ ስድራ ኢና፣ ሓሙሽተ እንዳ ማለት እየ። ሕጂ በታ ዓደሞ ዝነብራ እታ ሓዎም እቶም ኣርባዕተ እንዳ ብኣ ገዛ ዓደሞ ተባሂላ። በብገዛኻ ስለ ዝነበረ ማለት እየ። ምግሪ ኣፍራስ፣ ኣፍራስ ስለ ኣብኡ ተላምዱ ነበሩ እቶም ቀደም ኣቦዋት ማለት እየ። ኣፍራስ ኣብኡ ዝጎርሕሉ ነበሩ እዩ። ግን ከተላምዶ እንድሕሪ ከምዚ እንታይ ዝበሃል ብዕራይሲ መስገደል ጌርካ ከተላምዶ ዝራብዕ ተነይሩ ዘይቁረን ኣፍራስ ክገርሑ ኣብኡ ኢኻ ሕጂ ምግራሕ ኣፍራስ ተባሂላ። ሓርያ ሽም እዩ። ሃርያ እዩ ሽሙ። ሃርያ፣ ተስፋ ገርግሽ፣ ሶቆር፣ ከንቲባ ካሕሱ፣ የሕዋት እዮም እዚኦም። ደሞ ሕጂ እዚኦም ካበይ እዮም ዝመፁ ዘለዉ? ካብ ጻዕዳ ክርስትያን እዮም። ጻዕዳ ክርስትያን መን እዮም? ደቂ ተሽም እዮም። ሸውዓተ ደቂ ተሽም ሻሙናይ ኣሞሳ ዝዓዲ ሙሳ እዮም ማለት እዮም። ሕጂ ንሕና ካብ ጻዕዳ ክርስትያን ገጀረት፣ ጎዳይፍ፣ ቁሸት፣ ዓሶግዶ፣ ጻዕዳ እምባ፣ ዳዕሮ ጳውሎስ፣ እዚኦም ደቂ ሓደ ሰብኣይ እዮም፣ ደቂ ገብረ ክርስቶስ ኢና። ካብ ደቂ ተሽም ማለት እየ። ክቡራት ተኸታተልቲ ሰላም ማልቲ ሚድያ፣ ዓንተወይ ኣብ ኣርባዕተ ከፊለያ ነይረ፣ ጎዳይፍ ግን ኣብ ሓሙሽተ ኢሉና መሓሪ። ጋሻ ዓሻ እዩ። ስለዚ በዚኣ ክትእርምዋ፣ ኣብ ሓሙሽተ ክሳይ ዝተበለት እያ። ኣብ ሓሙሽተ እንዳ። እዚ እቲ እንዳ ዓለባ፣ እንዳ ዓለባ ብዙሕ ፍርያት እዩ ዘፍሪ። ብፍላይ ነጋዶ ቀደም ከዕልሉና እንከለዉ፣ ጀዲድ ዓለባ፣ ዓለባ ጀዲድ እንዳ ብራቶሎ፣ እንዳ ብራቶሎ እዩ ዝበሃል ነይሩ። ዘርክቦ ኣይነበረን እዩ ዝበሃል ነይሩ። መብዛሕትኡ ናብ ኢትዮጵያ እዩ ዝሃልኽ ነይሩ። ኣዝዩ፣ ኣዝዩ ብሉጽ ጀዲድ እዩ ነይሩ። ብሉጽ ዓለባ ጀዲድ። ሕጂ ድማ ካብ እንዳ ዓለባ ብዶቸቪታ፣ ዶቸቪታ እዩ ዝፍለጥ ዘሎ። ሎሚ እውን ካምቻ፣ ስረ፣ ኩምቡላሴኒ፣ ብዙሕ ብዙሕ ዓይነት ፍርያት ዘፍሪ ዘሎ ፋብሪካ እዩ። ኣብ ፊትና ድማ እንዳ ሃብተማርያም ጋራጅ። ንሕና ቀደም ንኣሽቱ ከለና ኣውቶቡስ ይሰርሑ ኢና ንብል ነርና፣ ግን ኣብዚ ይጋጣጠማ ነይረን። እንዳ ጃኒ ጥቓ ንጥቓን እዩ ዘሎ መስለኒ። እዚ ኸዓ ፊት ንፊት ይራኸብ ማለት እዩ። እንዳ ዓለባ፣ እንዳ ጃኒ፣ እንዳ ሃብተማርያም፣ ሃለቃ ሃብተማርያም ተቐዳዳማይ ናይ መኪና፣ ንፉዕ ተቐዳዳማይ መኪና ዝነበረ ማለት እዩ። ሕጂ ብህይወት የለን፣ ነብሱ ይምሓሮ። ኣውቶቡስ ይሰርሕ ነይሩ፣ ምሽ ኢልና ነርና ኣንቶይ። ዋላ እዚ ህንጻ እዚ ቤት ጽሕፈት ገለ ገለ ኩሉ ነገር እዩ። ክላሳት እዩ እዚ። ብቕርጺ ናይ ኣውቶቡስ እዩ ተሰሪሑ ዘሎ። ምልክት ናይ ስርሑ ማለት እዩ። ማይክለይ፣ ብዛዕባ እዚ ኸ እንታይ ትብለና? እንዳ ሃብተማርያም። እዚ ቦታ ዝያዳ እቶም ስድራ ቤት ክንረኽቦም ኣይከኣልናን እምበር፣ ዝያዳ ምገለጽዎ። እንዳ ሃብተማርያም ሃይለ ይበሃል እዚ ጋራጅ እዚ። ፍሉጥ ጋራጅ ናይ ዓበይቲ መካይን፣ ናይ ንኣሽቱ መካይን ዝነበረ እዩ። እዚኣ ድማ ኣብቲ ሽዑ ካብቲ ዝነበረ ፍርያት ኣብቲ ግዜ እቲ ኣቶ ሃብተማርያም ሃይለ ካብ ዝሰርሕዋ እዮም። እዚ ጋራጅ እዚ ብዙሓት ሰብ ሞያ ዝፈረይሉ፣ ብዙሓት መካይን ዝጽገናሉ ዝነበረ ቦታ እዩ። ኣብ ልዕሊ እዚ ክውስኸልኩም ከዓኒ ኣቶ ሃብተማርያም ሃይለ ከዓኒ ካብቶም ንፉዓት ተቐዳደምቲ መካይን ዝነበሩ ከም በዓል ሪኖ ሞዲቺ ምስኦም ኮይኑ ዝወዳደር ዝነበረ ቁጽሪ 37 ታርጋ መለለይ መኪና ገይሩ ንፉዕ ተቐዳዳማይ መኪና ከኣ ነይሩ ኣቶ ሃብተማርያም ሃይለ። እዚ ዝወዳደረላ ዝነበረ መኪና 124 ድያ ወይስ ካልእ? ብልክዕ እኳ ሕጂ እኳ ክገልጻ ኣይክእልን እየ፣ ግን ብርትዕቲ መኪና ነይራ። ኣብዚ ቦታ እዚ ቲፎዞ ኮይና ንሕና ነታ መኪና ክሳይ ንቕበላ ነይርና፣ ኣብዚ ዓቢና ስለ ዝነበርና። ተወሳኺ ብዙሕ ናይ ህዝባዊ ግንባር ፍጻሜታት ዝተፈጸመሉ ፍሉይ ዝኾነ ሰነድ ዘለዎ ገዛ ኢለ ክገልጾ ዝኽእል። ደቆም እውን ከምኡ ኣብ ምክልኻል ሃገርን ኣብ ምምጻእ ናጽነትን ዓቢ ኣበርክቶ ዝገበሩ ስድራ ቤት ኢለ ክገልጾም እኽእል። ክቡራት ተኸታተልቲ ሰላም ማልቲ ሚድያ፣ እዚ ሕጂ ዘለናዮ ድማ ቤተ ክርስቲያን ሳንታ ኣንቶንዮ እዩ። መንእሰያት እንከለና ተምሃሮ እንታይ ይብሉና ነይሮም? ፍቕሪ ዝኣበየ ጓል ወይ ፍቕሪ ዝኣበየ ወዲ ቤተ ክርስቲያን ሳንታ ኣንቶንዮ ከይዱ ይሳለም እሞኒ፣ እዋ፣ ክሰልጦ እዩ ይብል ነይሩ። ሓቂ ድዩ ከመይ እዩ? እዋ፣ ኣብቲ ሽዑ ዝነበረ ርድኢት ናይቲ ሰብ፣ ንሕና ኣብዚ ገዛውቲ ኣብ ዝዓበናሉ፣ ልክዕ እዚ ቦታ እዚ ከም ቤተ ክርስቲያን ኢና ንፈልጦ ንሕና ንባዕልና ኣብዚ ዓቢና። ሽዑኡ ካብ ዝተፈላለዩ ቦታታት ፍቕሪ ናይ ሽዑ ግዜ ትዝክርዎ ኢኹም፣ ብደብዳቤ ኢኻ ንሓንቲ ጓል ተፍቅራ። ካልእ ሕማቕ ነገራት ኣይነበረን። ደብዳቤ ጌርካ ተፍቅራ፣ ምሳኻ ሻሂ ሰትያ፣ በቃ እዚ እቲ ፍቕሪ ዝበሃል። እዚኣ እንድሕር ምስ ማዕብያትካሲ ሲነማ ትኣቱ ዶ? ሒዝካያ ሲነማ? ሲኔማ እውን እቶ ነይሩ። ካብተን ዝነበራ ሲኔማታት፣ በዓል ኦዴን ክዝክራ ክእል ኣነ። መማህርትኻ ዝድሕር ነይራ፣ ሲኔማ ኦዴን ድሕር ኣቲኻ፣ በቃ ኣፍቂራትካ ተወዲኣ። እዚ እዩ ነይሩ። ሸውዓተ ሲኔማታት ነይረን ኣብ ኣስመራ። እተን መጀመርያ ናይ ፍቕሪ ቦታታት ነበራ ኦዴን፣ ኣብ ሲኔማ ኦዴን። ካፕቺኖ ፓስተ፣ በዓል ማይ ጥምቀት፣ በዓል ማርስ ዝበሃላ ቦታታት ነይረን። እዚአን በቃ፣ ሓቀኛ ፍቕሪ ኮፍ ኢልካ፣ ከም ሓፍትኻን ከም ብጸይትኻን ርኢኻ ዝኽየድ እዩ ነይሩ። ተምሃሮ ኢኻ ነይርካ፣ ክትምርዖ ገለ መለ ይከኣልኒ። ሕጂ፣ ፍቕሪ ዝኣበዮስ፣ ኣብ ሳንቴ ኣንቶኒዮ ሰምዒ ተባሂሉ ኸኣ ካብ ዝተፈላለዩ ቦታታት ዋሕዚ ናብዚ ቦታ እዚ መጺኡ ይሳለም ነይሩ። ሰሉስ ሰሉስ እዩ። እሞ ይፈልጦም ዶ ነይሩ? እወ፣ ይነግሩኻ። ከመይ እዩ ገለ ይብሉኻ። ንሕና ንኣሽቱ ኢና ነርና። ዋእ፣ ድሕሪስ በቃ ተሳቢላትኒ፣ ደብዳቤ ጽሒፋትለይ ገለ ተባሂሉ፣ በዚ ከምዚ ኣተሓሳስባ ካብ ዝተፈላለየ ቦታ ቁጽሪ ዘይብሉ ናብ ሳንታ ኣንቶኒዮ ይመላለስ ነይሩ። ተወሳኺ ከኣ ነዚ ሳንታ ኣንቶኒዮ ኣነ ክገልጾ ዝኽእል ብዙሓት ስነ ጥበባውያን ኣብዚ ቦታ እዚ ካብዚ ኢና ፈሪና። ኣነ ንባዕለይ ቀባኣይ ዝኾንኩ ካብዚ ቦታ እዚ እዩ። ኣብዚ ቦታ እዚ ሕብሪ ወረቓቕቲ ኩሉ የዳልውልና። ናይ ሙዚቃ ስምዒት ዝነበሮም፣ ከም በዓል ንምሳሌ እዚ ትሪንጎ ዝበሃል ንፉዕ ጊታሪስቲ ኣብዚ ቦታ እዚ፣ ናይ መጀመርያ ዝፈተነሉ ናይ ጊታር ኣብዚ ሳንቲ ኣንቶኒዮ እዩ። እንታይ ንምግባር እዩ ተልካና፣ ኣብዚ ስለ ዝነበርና ንሕና እቲ ስእሊ ንላመድ እሞ ሜሪ ክሪስማስ፣ ሃፒ ኒው ይር፣ ገለ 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 ከኣኒ የጽሕፉና። እግረ መገድና መሳርሒ እንዳረኸብና ኣብዚ ኢድና ኣብዚ ቦታ እዚ ጸርዩ። ብዙሓት ሙዚቀኛታት ናይ ድምጺ፣ ናይ ኦርጋን፣ ናይ ዝተፈላለየ ዋላ መንፈሳዊ መዛሙራት ይግበሮ እንተነበረ፣ እግረ መገዱ ግን እቲ ሰብ ኣብዚ ጊታር፣ ኦርጋን ከኽእል ዓቢ ኣበርክቶ ዝገበረ እዩ። ንብዙሓት ጽጉማት ከኣኒ እዚ ቤተ ክርስቲያን እዚ ይድግፍ ነይሩ ኣብቲ ግዜ እቲ። ክቡራት ተኸታተልቲ ሰላም ማልቲ ሚድያ፣ ሕጂ ድማ ከምቲ ሓንቶይ ዝገለጾ መሓሪ ክልተ ቀራና መንገዲ፣ ቀራና ጥራሕ ዘይኮነ፣ መጋቢ መንገዲ እውን፣ መጋቢ መንገዲ ንእግሪ መንገድና ከድና ክንበጽሐን ኢና። ተደኺምኩም ሻሂ ስተዩ። ኣብኡ ንራኸብ። ማይክ፣ ኣብዚ ቤት ትምህርቲ እዚ ኸ ተማሂርካ ዶ ትፈልጥ? እዋ፣ ኣብዚ ሻብዓይ ሻምናይ ክፍሊ እየ ተማሂረ ኣነ። ሕጂ ኣብዚ ቦታ እዚ፣ እተን ቤት ትምህርቲ ዝነበራ፣ መስከረም 2 ዝበሃል፣ መረብ እንዳ ኦርፋን፣ ቤት ትምህርቲ ጎዳይፍ፣ ተወሳኺት ከኣ እዚኣ ቤት ትምህርቲ ጎዳይፍ ከኣ ትበሃል። እዚኣ ቤት ትምህርቲ እዚኣ፣ ሻብዓይ ሻምናይ ክፍሊ፣ ሴኮንዳሪ ስኩል ተምሃራይ ዝነበረ፣ ካብዚ ቤት ትምህርቲ እዚ ድማ ብዙሕ ስጋብ ላዕሊ ደረጃ ናይ ዩኒቨርሲቲ ደረጃ ዝበጽሐ ተምሃራይ ካብዚ ቦታ እዚ ይርከብ ማለት እዩ። ስለዚ ነዊሕ ዓመት ዝገበረት እያ። ሕጂ ኣብዚ ሰዓት እዚ ቤት ትምህርቲ ባና ትበሃል፣ ቤት ትምህርቲ ጎዳይፍ እያ ትበሃል ነይራ ካብ ቀደማ። ሕጂ በዚኣ ሻብዓይ ሻምናይ ከይተማሃረ ዝሓለፈ ሰብ የለን። ወዲ ጎዳይፍ። ንፉዓት መማህራን ዝነበርዋ፣ ኣብዚ ቤት ትምህርቲ እዚ፣ እግረ መገድኻ እውን ሞያ እንዳተማሃርካ፣ ስጋብ ናይ ዩኒቨርሲቲ ደረጃ፣ ስጋብ ኣብ ዝለዓለ ናይ ደረጃ ትምህርቲ ካብዚ ቤት ትምህርቲ ነቒሉ ዝበጽሐ ሰብ እዩ። ኣነ ንባዕለይ ሻብዓይ ሻምናይ ክፍሊ ኣብዚ ቤት ትምህርቲ ዝተማሂረ። ሕጂ ኸኣ ኣብ ቤት ትምህርቲ ጎዳይፍ ኢና ዘለና። ማይክ፣ መበገሲ ናይዛ ቤት ትምህርቲ ጎዳይፍ ከመይ እዩ? መበገሲ ናይዚ ቦታ እዚ ገና ካብ ህፃንነትካ ትምህርቲ ክትጅምር ከለኻ ኣብታ ዓንተወይ ዝረኣናያ ቤተ ክርስቲያን እንዳ ኣቡነ ስትራቴዎስ ብኣ ኢኻ ትጅምር። ካብኡ ኢኻ ሃሁ ተፅሪ። ናይ ዲቁና ገይሮም ብኡ ዝቐፀሉ ነይሮም። ኣነ እውን ንባዕለይ ኣብኡ ተምሃራይ ነይረ። ካብኣ ኢኻ ትጅምር እቲ ሃሁ ገለ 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 እቲ ግእዝ ገለ እናተምሃርካ። ኣዚለ ድዩ ዝበሃል ነይሩ ሽዑ? ኣዚለ ክፍሊ? ቅድም ኣብታ ቤተ ክርስቲያን ኢኻ ትኣቱ። ናይ መንፈሳዊ ትምህርቲ ኢኻ ትመሃር። ናብኡ እዮም ዘእትዉኻ ስድራኻ። ካብኣ ምስ ወጻኻ መዋእለ ህጻናት ኣብዚ ከባቢ ቀሓውታ ነይራ፣ ኣብኣ ንኣቱ። ብድሕሪኡ መስከረም 2 ትበሃል ነይራ ቤት ትምህርቲ፣ እንዳ ገረማርያም እያ ትበሃል እታ ቤት ትምህርቲ፣ ናብኣ ኢኻ ትኣቱ። ካብኣ ቀዳማይ፣ ካልኣይ፣ ሳልሳይ ካብኣ ምስ ወዳእኻ እዚኣ ናብዚኣ ትኣቱ። እዚኣ ቤት ትምህርቲ ጎዳይፍ እንዳ ሓበሻ ከኣ ትበሃል ነይራ። ካብዚኣ ጽቡቕ ነጥቢ ኣምጺኻ እንድሕር ሓሊፍካ ናብዛ ቤት ትምህርቲ ባና ዝበልናያ ጎዳይፍ ናብኣ ትኣቱ ሻብዓይ ሻምናይ። ካብኣ ምስ ሓለፍካ ድማ ንሓላይ፣ ንቀሃዝ፣ ንበዓል ካምቦኒ ከኣኒ ፋሕ ትብል ማለት እዩ። ጀነራል ጌርካ ምስ ሓለፍካ ማለት እዩ። እወ፣ ጀነራል ጌርካ ምስ ሓለፍካ ናብ ካልእ ቤት ትምህርቲ ትኸይድ። ሕጂ እዘን ኣብዚ ቦታ ዝዓበና መጀመርያ ብእንዳ ኣቡነ ስትራቴዎስ ኢና ንቕድም ሃሁ ንጅምር። ድሕሪኡ መዋእለ ህጻናት ንኣቱ። ድሕሪኡ ኣብ መስከረም 2 ቀዳማይ ክፍሊ ንጅምር። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ ምስ ወዳእና ናብዚኣ ቤት ትምህርቲ እዚኣ ንኣቱ። ናብዚኣ እዮም ዘስግሩኻ። ኣብዚኣ ቤት ትምህርቲ እዚኣ ተማሂርና ድማ ካብዚኣ ምስ ሓለፍካ ጀነራል ኣብዛ ቤት ትምህርቲ ባና ሻብዓይን ሻምናይን ጥራሕ ኢኻ ትመሃር። ካብኣ ምስ ሓለፍካ ታሽዓይ፣ 10ይ፣ 11 ኣብ ሓላይ፣ ኣብ ቀሃዝ፣ ኣብ ካምቦኒ ከኣኒ ብኡ ገይሩ ቀጺሉ፣ ገሊኡ ዩኒቨርሲቲ ዝበጽሐ ኣሎ፣ ገሊኡ ንዝለዓለ ደረጃ ከኣ በዚኣ ገይሩ ከይዱ። ሕጂ እዚ ገዛውቲ በቲ ሓደ ወገን ኣካዳሚክ ትመሃር ኔርካ፣ ሞያ ናይ ስነ ጥበብ ድማ ኣብዚ ቦታ እዚ ከኣኒ ልዕል ዝበለ ስፖርት፣ ሰለስቲኤን መለለይኤን ነይረን ኣብዚ፣ ትምህርትን ሞያን ስፖርትን ኣብዚ ቦታ እዚ ፈርዩ ክብለካ ክእል። ብኸምዚ ሕጂ እቶም ሽዑ ኣብዚ ቦታ ዝነበርና ሰለስተ ዓይነት ሞያ ዘይብሉ ሰብ የለን። በቲ ብኣካዳሚክ ኣለዎ። ስነ ጥበባዊ ቴድሮስ ከ እሩሩ? ቴድሮስ እሩሩ ኣብዚ ገዛውትና ከምኡ ዓብዩ። መጀመርያ ብታኒካታት እዩ ዝሃርም ነይሩ። ናይ ሙዚቃ ስምዒት ነይርዎ፣ ኣምሓርኛ ንፉዕ ደራፋይ ነይሩ። ድሕሪኡ ነዚ ድምፂ እዚ ከመዓራሪ ድማ ኣብዚ ሳንታ ኣንቶኒዮ ይመላለስ ነይሩ ምስ በዓል እዚ ጊታሪስት ትሪንጎ። ብድሕሪኡ እቲ ሞያ እንዳቐጸለ እንዳቐጸለ ኣብዚ ሕጂ በጺሕዎ ዘሎ ደረጃ በጺሑ ይርከብ። ሓያል ደራፋይ ኮይኑ። እዋ፣ ንሕና እውን ንባዕልና እቲ ቅብኣ ካብዛ ቦታ እዚኣ ጀሚረ እያ ብንእሸይ ኣብዚ ሰዓት እዚ። እግሪ መንገድና ኣርቲስት ሰኣላይ ኢኻ። ሰኣላይ እዋ። ክቡራት ስድራ ቤት ሰላም ማልቲ ሚድያ፣ ሕጂ ኸኣ ኣብ እንዳ ጃኒ ጥልያን፣ ኣብ ግዜ ደርጊ ናይ ጥልያን እዩ ነይሩ፣ እንዳ ጃኒ ይበሃል ነይሩ። ሽዑ ደርጊ ድማ ኢትዮ ባስ ኢልዎ፣ ኣብ ናጽነት ድማ ኤሪ ባስ። ኣብዚ ቁርብተይ ሚካኤለ ከዕልለና እዩ፣ ቁርብተይ መግለጺ ክገብረልና እዩ። ናብ ሚካኤለ። ማይክል ሓወይ፣ ብጣዕሚ እንድየ ዘመስግነካ። ዳርጋ ፍርቂ ስራሕ ናተይሲ ንስኻ ዓሚምካለይ ኢኻ። ኣዝየ ዘመስግነካ። ሕጂ ብዛዕባ ናይዚ እንዳ ጃኒ ዝነበረ ኣመዓባብልኡ ወይ ዝኾነት ንስኻ ትፈልጦ ነገር ንተዓዘብትና። ኣነ እኳ ከምቲ ዘርከብኩሉ፣ እንዳ ጃኒ ክበሃል ኮሎ እየ ኣነ ኣርኪበሉ። ቅድሚኡ ዝነበረ ግዜ እውን ኣብ ግዜ ጥልያን ከም ተመስረተ፣ ጃኒ እውን ንባዕሉ ኢታልያዊ እዩ። ሕጂ እዚ ብዙሓት ኣውቶቡስ ዝፈርያሉ፣ ብዙሓት ንፉዓት ናይ ጽገና ጥበብ ዝነበሮም ሜካኒክ ኣብዚ ቦታ ብንኣሽቱና ንፈልጦም ንፉዓቶም ኣነ ዝበሉ ሜካኒክ ኣብዚ ትካል እዚኦም ነይሮም። ሕጂ ኣብቲ ሰዓት ዝባን ኣብዚ ናይ ደርጊ ግዜ ከዓኒ ኢትዮ ባስ ተባሂሉ እዚኣ ኣውቶቡስ ከምዘን ትሪኤን ዘለኻ ኣብዚ ትካል እዚ ይፈርያ ነይረን። ብድሕሪኡ ዘሎ ግዜ ድሕሪ ናጽነት ኤሪ ባስ ዝብል ሽም ሒዙ ይርከብ። ሰለስተ ሽም ሒዙ ማለት እንዳ ጃኒ፣ ኢትዮ ባስ፣ ኤሪ ባስ ተባሂሉ ይጽዋዕ።